متلاقي تنقاني متلاقي تنقاني مزعسو تنقاني متلاقي تنقاني أي خندي متعامي متلاقي تنقاني متلاقي تنقاني متلاقي تنقاني متلاقي تنقاني أي خندي متعامي أشردو ناشردو شردو أشددو أشردو أشددو أشردو أشددو رأس زي بالشنقو توليدو حنجنا يو أبغى قول أبت ميدا أبت ميدا أبت ميدا أبت ميدا أبت ميدا أبت ميدا تملي سوزي بلو برخودا متلاقي تنقاني متلاقي تنقاني متلاقي تنقاني مزعسو تنقاني أي خندي متعامي مزعسو تنقاني مزعسو تنقاني مستعسوب تنقاني مستعسوب تنقاني أي خندي متعامي إلا لمو إلا لمو لا لمو إلا لمو إلا لمو إلا لمو نعم تعلم دوتا تقيمو زي تقبكا توانه تحوي نتحوي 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 كم عملكا بدوكا ختقوي سلام كبرانن تخطاتلتنا كم هاجرنا إرترا زلوا تاريخ جيجننتن كيان زلوا هاجرسي تهلو دخون تخون زبزحكم أيفال كم تبلونن إرترا بقصري مأليا زي بلو تاريخ جيجننت كم زلوا رقص أنيا بمقان كم تملس لين التأمامني برقصكا أب هاجرنا أب جزية برتاو قد ليقون أم معك قبل أولاونت كساب حجي قدم برتاو قالسون انتغنى تاريخ أب حقوتاتنان إن حقوتاتنان أما خطة أنصار صلاتي زمس تاريخ كم زلنايم تسقمنا نزي ورق زخونة تاريخنا كم تسقبا كنصحفو كنزنتو كنسندو كنقالحون كنزرغحون كابو حليفناون مس عالم بخالق قانقاتات بمترغام كنلاليون غون خا بملكع فيلم كنسرحو زي مخالنايو حجون غزي حلفنمو ببعقمنا ننشتي تاريخنا اب مللاي مزرغاح معقابن مسنادن مزنتاون اجامنا انتغبرنا زحلفنا غزي بموطونو خنملتون نتاريخنا دلدل مسرد كنغبرلون نخئلينا كبرانن نايلوم تحستونا كاب تاريخ كي وصانا نتغبرو جيجنتن كالن بفلاي اب غزي قالسي انت زي تسنيدو كاب ولدونا ولدو نممحلافو ازي اصقامي زغبرو نلومخا تراس علي اب اوان قالسن نتس علي زغوانفوز نبر بدهوتاتن زنصوارق تحستو سندات تزباو غنبار بموكاس مس موزيكا أواهدنا كان أربولكمينا نزي تحستوزي نصنت بره كتم ببلنا سناي مكتتال سلاقي تنقاني مزعسوب تنقاني مستعسوب تنقاني مستعسوب تنقاني هاي غندي متعامي متلاقي تنقاني متلاقي تنقاني متلاقي تنقاني مزعسوب تنقاني أي غندي متعامي أشردو ناشردو شردو أشددو أشردو أشددو أشردو أشددو قتيمو زيت كل توليدو كلتا تيتي تقص كابون دعي كاون دعي كابون دعي كاون دعي كابون دعي كاون دعي كفرت تحسيرنا قرعي تقراليت ياشيكا بعبد القادر أحمد تقرالي سألاي سلومون أبرها نتي قد مسالة عامة سندو سلي انكرئي نتا كابشح قالات حانت سلي زيادة الزرب اتبل تقصيد الذكر كابون أبوخا نتنا بتصنكر أوان قرلي زحلفن عامتاتنا ذكرة نقال خابتن عبدي أغزبال علال زشمعو تزارب تسألتات بقالات النادمتن نمهدر تذكرو يبربر نتا كاب أوبريتر حيلي برجيد 44 نامو يسألي زسقاقرتو على تور حميازيا شحن شعات ميتين سمنان أي رسعان أبتا أقام شتتيا تتصويعو نمرا حيلو أفورك إيمانا مسكربة إتا أوشتو حب أزفتنا كابها دوخا نايزي مفلاي كتر سمعيت أبقاتو تنت أبارقام سلامون متيكا قرم بار بدرجة برجيد حدا سألين حدا الأخت متحب فاشن زخنو لأخو سلسة بهلا
ሕጂ ክትብገስ ኢኻ ከም ሰኣላይ ብርጌድ 44 ማለት እዩ በሎ ዕትቢሉ ሰለሞን ናይ ውሽጡ ንውሽጡ ገይሩካ እንተስከጠ ኣብ ገጹ ግን ናይ ዘይምቕባል ምልክታት ተቐላቐሉ ቃል ከይውፅእ ኸኣ ግዜ ወሰደ ተረዲእካ ኣለኹ እዚ ኣሃዳዊ ስምዒት ንይውበሎ እዚ ትኸዶ ዘለኻ ዝያዳ ሓላፍነት ዘሰክም ስራሕ እዩ ኩሉ ኸኣ ገድሊ እዩ እዚ ስእሊ ናይ ምስናድ ስራሕ ቀሊል ኣይኮነን ምግዳል ብካላሽን ጥራይ ኣይኮነን ስምዒት ሰለሞን ከበራብር ፈተነ ፍርቂ እቲ ዝዓተበ ገጽ ሰለሞን ግን ገና ይተፈትሐን ልሳኑ ዘውፅኣት ተቓልውን ኣይነበረን ርኢኻ ኣለኻ ንሕና ሎም ለና ጽባሕ ግን ንኣቱ ድና ንኣቱን ንፈልጦ ነገር ይብልናን እቲ ንስኻ ትስእሎ ስእልታት ግን ብርግጽ ንጽባሕ ታሪኽና ክነግር ከኣት እዩ ጽባሕ ናይቶም ህልዋት ጥራይ ዘይኮነ ካባና ብመስዋዕት ናይ ዝፍለይ ሰማዕታት ምስልን ታሪኽን ዓቂቡን ክዛረበና እዩ ሽዑ ስእሎም ክንርን ከለና ነታ ብህይወት ከለዉ ዝነበሩ ዋህሞት ክንነብራ ኢና ስለዚ ስእሊ ንሰማዕታትና ህልዋት ከም ዝኾኑ ክሕብረናን ከዘኻኽረናን ክነብር እዩ ምኽንያቱ በለኒ ምስ ሓቀኛ ህላውኦም ሰኒዱ ስለ ዘቕርበልና በሎ ኣፈወርቂ ብዕትበት ዝኸዶ ዝነበረ ዕማም ዝያዳ ረሲን ምዃኑ ንምግላጽ ዘረባ ኣፈወርቂ ንመንፈስን ስምዒትን ሰሎሞን ተንከፎን ኣበራበሮን ሕጂ ተበገስ ናብ ቤት ጽሕፈት ብርጌድና ኣቲኻ ክትሓድር ኣለካ በርትዕ ወዲእ ኣለኹ ሰሎሞን ክብገስን ከሎ ግመ ኣብ ትሕቲ ኣኽራናት ናይቲ ከባቢ ወሪዱ ነበረ እቲ ጉዕዞ መንገዲ 3 ሰዓት ክንሱ ብሰንኪቲ ግመ ክሰልጦ ይከኣለን መንገዲ ሲሒቱ ኣብ ድፋዕ ጸላእ ኸይኣቱ ብምስጋእ ንእግረ መንገዱ ናብ ሃይላንድ 13 ኣላጊሱ ንጽባሒቱ ረፋድ ብቤት ጽሕፈት ብርጌድ ኣቢሉ ካብ ሓሊበት ናብ ዓራግ እንዳዜና ኣተወ ኣብኡ ነቶም ካብ ነፍሲ ወከፍ ብርጌድ ዝተዋጽኡ ልኡኻት ድምፂ ሓፋሽን ሰኣልትን ተጸምብሮም ንወርሕን 2 ቀንን ዝተዋህበ መባእታዊ ስልጠና ስእልን ኣፀሓሕፋ ጸብጻብን ምስተዛዘመ ሰሎሞን እቲ ናባሃዱኻ ናይ ምምላስ ዕለት ዝኣተወ መሰሎም ቦትኡ ኣብ ቤት ጽሕፈት ብርጌድ ምዃኑን ካብኡ እናተንቀሳቐሰ ክሰርሕ ምዃኑን ኣዛዚ ብርጌድ ፊሊጶስ ምስ ሓበሮ ኸኣ ካሜሩ አንጠልጢሉ ሳንጡ ተሓንጊጡ ንሓድሽ ሞያ ሰኣላይ ተተሓሓዞም ካብተን ዝተዋህብኦ 6 ፊልምታት ንሓንቲ ኣብ ቆፈ ካሜሩ ኣትዩ ኸኣ ድልው ኮነ ኣብ ፈለማ ካብ ቤት ጽሕፈት ብርጌድ ተበጊሱ ንጥፈታት ኣሃዱታት ክስእል ጀመረ ካብ ሓደ ድፋዕ ናብ ተኻልእ ተንቀሳቒሱ ገለ ቅልዓት ማእቶት ስፖርታዊ ግጥማት ባህላዊ ምርኢታት ማሕበራዊ ህይወት ተጋደልቲ እናሰነደ 1980 ፍሉይ ኣጋጣሚ ፈጢራትሉ ክትሓልፍ ተሃንጠየ እቲ ዓመት ኣብ ምዝዛማ ኪኖ ዕለታዊ ንጥፈታት ዝኸይድ ፍሉይ ሰነድ ክስንድ ተኽእሎ ኩነት ተቐላቐለ ሕልሚ ክሰምረሉ ካሜርኡ ባህጊ ክትቀርጸሉ ዘኽእሎ ኣጋጣሚ ድማ ኮፍ በሎም እቲ ኣጋጣሚ ካብተን ፍሉይ ዝኽሪ ሰኒደን ህያውነትን ከመስክራ ኣብ ዓይኒ ካሜርኡ ዝኣተዋ ስእልታት ሓንቲ ስእሊ ፈጠረሉ ሓደ መዓልቲ ኣብ ሓደ ድፋዕ እናተናጠረ ዝተፈላለዩ ምስልታት ክስእል ውዒሉ መሬት ስለ ዝመሰዮ ኣብ እንዳ ስለያ ብርጌድ ክሓድር ተገደደ ሻሃተ ቀሪቡ ዕላል ክዕምር ኣብ ዝበለሉ ህሞት ናብ ሓላፊ ስለያ ብርጌድ ህትስቲ መልእኽቲ መጸት ተገዳላይ ተስፋይ ነታ መልእኽቲ ናብ ኣባላቱ ምስ ኣመሓላለፋ ኣሻቡ ሽብርበድ ኮነ ኣባላት ስለያ ኣብ ህወኽ ምድላዋትን ከለዉ ተስፋይ ናብ ሰሎሞን ቀረቢሉ በል ሰሎሞን ንሕና ተበጊስና ኣለና ንስኻ ብዝሕደር በሎም ኣነውን ምሳኹም ክብገሰ መለሰ ሰሎሞን ተዘካር ስእሊ ናይ ምስኣል ሕልሙ እናደረኾም ስራሕና ትፈልጦ እንዲኻ ውሽጢ ምእታው ኣሎ ምናልባት እውን ኣብቲ ዝኸድናዮ ነዊሕ ክንጸንሕ ንኽእል ስለዚ ንስኻ ብዝሕደር ኢልዎ ገጹ ናብ ኣባላቱ ብምምላስ ንበገስ ብጾት በሎም ሰሎሞን እቲ ኣጋጣሚ ክሓልፎ ስለ ዘይደለየ ኣብዛኣተኹም ኣተየ ምሳኹም ክጸንሕ ይኽእል እየ ገለባ ክንስንድ ኢሉ ምስ ኣቶም ናይ መኻድሌቱ ገለጸ ተስፋይ ስለ ዝተቐበሎ ኸኣ ከም ብጾቱ ምድላዋት ገይሩ ተበገሰ እቲ ጉዕዞ ካብቲ ዝነበርዎ ንሸነ ኸይማን ነዊሕ ሰዓታት ዝወስድ
دفاع عالبو قلات قلقولي سنبرم حدا شالقا حيل ጸላኢ 3 ታንክታት ተኸቲሉ ብሸነኽ ቄላንን ኣስጋቐን ተንቀሳቒስሎ ስለዝተባህለ ንዕኡ ብኣጋን ምኽሻፍ ነበረ ተልእኾነ ትጉዕዞም ካብ ከባቢ ሰዓት 3 ወጋሕታ ክሳብ ርፍድ ዝብል ኣዕሪፎም ሙሉእ ረፍዲ ክኸሽፉ እኳን ተፈተኑ ኣሰር ጸላእ ግን ኣይረኸቡን ፀሓይ ናይቲ ለባጥ ከባቢ ጸርጋ ኣሓይላ እናተሳሃለቶም ኣይተገደሱላን ከባቢ ፍርቂ መዓልቲ ኣሰር ጸላኢ ኣብ ተኽሽፎም ኣተወም ጸላእ ኸሪኡ ብምኽኣሎም ከዓ ሩፍታ ተሰምዖም ነቲ ብኽቱር ሃሩር ድሮ ተጣሪዑ ግን ዕማሞም ከየሰላሰሉ ዲል ክህብዎ ዘይደለዩ ጎረሮኦም ከጥልሉ ብራሾታቶም ሓዙ ብራሽኡ ኸፊቱ ጎረሮኡ ኸጥልል ዝተቐዳደመ ግን ኣይነበረን ንኹሎም ብራሾታት ናይታ መስርዕ ኣብ ልዕለቲ ዘንጽፍዎ ጎማ ማለት ሬይንኮት ኣሕረቕወን ነቲ ከባቢ ኣጸቢቖም ዝፈልጥዎ ተጋደልቲ ናብታ ማይ ዝሽያኻ ሩባ ወሪዶም በተን ብራሾታትን ብቴንዳታትን ማይ ሒዞም ተመልሱ ሰሎሙን ነታ ካብ ኣፍ ልቡ ዘይትፍለ ካሜርኡ ተነኸፋ ኣባላት ስለያ ሩዝ ንምብሳል ትኪ ከየኽሽፎም እናተጠንቀቑ ሓዋ ኣቢዶም ድስቲ ሰኽተቱ ሩዝ ኣብቴኖ በሲሉ ንምብልዑ ድልው እንከሎ መቐረብ ድስቲ ብሰንኪ ናይ ምብጋሶም ሸበድበድ ከም ተረስዐ ፈለጡ ሩዝ ኣብ ጸቢብቴኖ እንከሎ ንምብልዑ ስለዘይምችእ ዘለዎም ኣማራጺታት ከናድዩ ኩላቶም ብሓሳብ ኣስገሉ ሓደ ካብኣቶም ከም ሃዳን ንስሪ የማነ ጸጋሙን ከባቢኡን ኣድቂቆ በዝተዓዘበ ሓንቲ ጸፋሕ እምኒ ረኣየ ነታ እምኒ ምጽኡ ብትሕተኣ ንኣሽቶ ኣማን ጎዝጎዘላሞ ብርኽበለት ካብቲ ኣብ ሬይንኮት ዝነበረ ማይ ቀዲሑ ነታ ድሮ መሰጣሕ ክትከውን ዝመረጻ እምኒ ሓጸባ ብኢዱ ድርዝድርዝ ኣቢሉ ቁሩብ ምሳስፈፋ ነቲ ኣብቴኖ ዝነበረ ሩዝ ኣብ ልዕሊኣ እናደፍኦ ጀምዓ هيا قربوا نبلع بهلوم مسرع نتتصفح أمني مسكببتا كاميرا سلامون تنكساست أعينتو كينيو لنس كاميرا جزين متن برهانن أواردن كل تقلع العلام جزنايتهم أبحسم نبرا أبشحاني أمني زمجابو تجارتي التمسكر سري كتكون اللو بمخالا مستا مسرع ممتقون قد لو سند بمسنادون تحبينو قنسو بديحرو زتصبيه قدي تأفيقو زنبلم اتلومين نسندوس إليو صباح ززارب زبلا قالات مرحبو طلانيو زنبره أفورك الناس تماقرب بزخده نتمويا بالبفتوى نتنزور دقن فيلمتات تحستو أنا سنيو قبر ملسين نارخبه قدلتاتون بلجون ناقمقمه بعلو نبعلو كابتا مكرو أخم مهارنا تعره عمتش حنت شعات 181 تفرقت زبازح خابتي نايت اوان سئلتاتو دما ኣብ ምድላዋት ንሸርሻይ ወራር ዝነበረ ንጥፈታት ዝተኮረ ኾነ አንጊህዎ ፈረሞ ናብ ሓደ ድፋዕ ኣላገሰ ካሜርኡ ናብቶም ማስኬራ መከላኸሊ ቀመማዊ ጋዝ ዝስንዑ ዝነበሩ ተጋደልቲ 2-3 ቅልዓት ወሲዳ ናብ ካልእ ተመሳሳሊ ንጥፈት ዝካየደሉ ድፋዓት ሰገረት ኣጻብዕቲ ሰለሙን ሞልጎም ካሜራ ክጸቕጣን ከለዋ ግን ብውሽጡ ዝስምዖ ጸቕጥ ነበሮም እተን ዝለኣኻሉ 6 ፊልምታት ምስቲ ብዙሕ ሰነድ ናይ ምዕቃብ ድሌት ይጻረራሞ ኣብ መንጎ ስርሑ ሰገጥ ክብል ተገደደ እዚ ንዝያዳ ተመክሮን ጥንቃቐን ከም ዝደርሆ ቀስ በቐሲዩ ዝተሰወጦ ነታ ዝጥውቓ ሓንቲ ቅላዕ ብግዚኣ መጠን ብርሃንን ፍሬማን ኣዋሂዱ ዝበለጸት ስእሊ ኮይና እትስነደሉ ተኽእሎ ክደሊ ቅድሚ ሓንቲ ቅላዕ ምውሳዱ ብኩሉ መኣዝናት እናሓሰበ ክጓዓዝን ወትሩ ትኩርን መስተውዓልን ክኸውን ከም ዝነበሮ በራህሉ ነዚ ንምትግባር ከዓ ካሜርኡ ወትሩ ምእዝዝቲ ነበረት ነቶም ዓበይቲ ጉናት ተሰኪሞም ጎቦ ዝወፁ ተጋደልቲ ቅድሚኦም ንላዕሊ ወፂኡ ኣነጻጺሩ ክሳብ ኣብ ግቡእ ፍሬም ብእኹል ብርሃን ኣዋሂዱ ዘቕርባን ሕጂ ቅረጥ ዝብላን ቀጫይ ትብልን ብኸምዚ ኣገባብ ሰሎሞንን ካሜርኡን ኣብ ከባቢ ኣልጌን ታባ ሰማይን ታባ ወክን ኣብ ዝነበረት ኣሃዱ ውዒለን ነቲ ብውሕልል ኢድ ደቂ ኣንስትዮ ተጋደልቲ ዝተዳለወ ኢደ ጥበባዊ ስራሓት ካይላን ስፈን ዳሰሰኦም ሓንቲ ተጋዳሊት መኾንብያ ወይ መሶብ እናሰፈየትን ከላ እተርኢ ስእሊ
ብዙሕ ዘረባያ ትዛረብ እትላኻ ካብ ዓርኩብ ከባይ መጽ ይኽብል እንከሎ እቲ መስፈ ካብ ስልክ ካዝና ተቐጥቂጠ ኣብ ርእሰይ ምካኽ ጎማ ጀሪካን ተወዲለይ ምበለም ኣጻብዕቲ ናይታ ኣብቲ ዝቕጽል ወራር ጥፍኣታ ዝተኣወጀ ተጋዳሊት ከዓ ክሳብ ሸርሻይ ወራር ዝጅምር ካብ ቃታ ኸላሽን ምስሓብ መስፈና ሸኸልኩ ኣብ ዝድፍዐይ ኮይነ ንወራራ ሓይሊ ጽበለኹ ምበለም ለካቲት 12,1982 እቲ ነዊሕ ትጽቢትን ምድላዋትን ዝተገብረሉ ፈኸራ ዝተነስሓሉን ኦሮማይ ሰውራ ኤርትራ ዝተባሃለሉን ወራር ጸላኢ ከም ዝኣኸለ ርግጽ ኮነ ተራራ ክፍለ ጦር ዝተባሃለ ሓይሊ ጸላኢ ዓንቃሪቦ ብዘለዎ ገመድ ጎቦ ዝሓኩር ሰራዊት ብወገን ናይቲ በዓል ሰሎሞን ዝነበርዎ ድፋዕ ተንቀሳቐሰ ሕጅዶ ድሓር መጥቃዕቲ ጅምር እናተባህለሉ ግን ኣስቀጣበለ መሊሱ የስፋሕፍሕ እንደገና ይስቅጥ ተጋደልቲ ክዕገስዎ ይከኣሉን ክሳብ ዝሃጅሞም ክጽበዩ ስለ ዘይደለዩ ዘይነበር አብሮ ኢሎም ለይቲ ዕለት 13 ለካቲት ኣጥቂዖሞ ናብ ቦታኦም ተመልሱ ለካቲት 15 ብኹሉ ግንባራት ሻርሻይ ወራር ብወቅዒ ተጀመረ ካሜራ ሰሎሞን እቲ ወራር ብለይቲ ስለ ዝጀመረ ናይ ብርሃን ሕቶ ኮይንዋ ኣይሰኣለትን መሬት ምስ ወገሐ ዝተበራበረት በሪሁ ሓይሉ ሒዙ እናሃጀመ በዓል ዳዊት ድፋዕ ዘይብሉ ጎላጎል ኣብ ኻውሕ ተጸጊዖም ብብሬን እናተተኸሱ እታ ካሜራ ስራሓ ጀመረት ኣይጸንሐትን ሃውን ዝብልዎ ተጋዳላይ በዚ መጸት ዘይተባህለ ጥይት ካብ ድሕሪት ምዕጉርቱ ክሳብ ጫፍ ከንፈሩ ጀሊዓ ከተውደቐን ከላ ቅላዓት ስእሊ ኣብ ርእሲ ተደራረበ ሰሎሞን ኣብ ውሽጢ እቲ ርስም ኩናት ውዒሉ ናብ እንዳ ውግኣት እንዳ 13 ኣምርሐ ካሜርኡ ነቲ ዝነበረ ሃዋሃው ንምስናድ ተዋደደት ካብ ሓደ ውጉእ ናብቲ ካልእ እናነጻጸረትን ከላ ነቲ ኣቐዲማ ኣብቲ ጽዕጽዕ ኩናት ዝተሃርመሃውን ናይ ቀዳማይ ረድኤት ፋሻ ካብ ምዕጉርቱን መንጋጉን ኣልዒሎም እናሓከምዎ ኣርከበት ሽዑውን ሓደ ክልተ ቃዕቃዕ ምጽላኢ ተንጋኔ ምጽላኢ ተንጋኔ ዝሕሱ ተንጋኔ ኣብቲ ሕሉም ተንጋኔ ኣየ ክንደይ ምጥዓሜ ምጽላኢ ተንጋኔ ምጽላኢ ተንጋኔ ምጽላኢ ተንጋኔ ምጽላኢ ተንጋኔ ኣየ ክንደይ ምጥዓሜ እላልሙ እላልሙ ላልሙ እላልሙ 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 ኮረኔሎም ስኺናት ያ ሰላም ሰሎሞን ከምቲ ወትሩ ዝገብሮ ዝነበረ ስኢሉ ዝወድኦ ፊልምታት ትሕዝቱ ጽሒፉ ኣብ ሳንጡ ዓቀበሞ ነተን ዝተረፋ ዘይተጠቕመለን ሓደ ክልተ ፊልምታት ጠመተን ኣብ ከምዚ ጽንኩር ኩነታት እቲ ዝያዳ ጸቕቲ ዝፈጥረሉ ነገር እተን ዝሰኣለን ፊልምታት ናብ እንዳ ዜና ከይለኣኸን ከሎ ገለ መስዋእቲ ከየጋጥሞሞ እቲ ሰነድ ኣብ ጸላኢ ከይወድቆዩ ዝነበረ በቲ ሓደ ማዕረማዕረቶም ከላሽን ሒዞም ዝደራገሙ ካሜርኡ ሒዙ ዘብዘብ ይብል በቲ ካልእ ከዓ እዘን ፊልምታት ኣበይ ክዕቅበን እናበለ ይሓስብ ይጭነቕውን ነበረ ነተን ፊልምታት ዝዓቀበት ሳንጡ ይሕሽዮም ንዝበሎም ኦፕሬተራት ክሕዝሉ ይውከሶም እሞ ብዙሕ ከይጸንሐ ግን ይሕንገጣ ክሳብታ ዘለኻ ቀጽል ጥራይ ናብ ዝብል መደምደምታ ምስ በጽሐ ከዓ ይቐጽል ኣብ ከምዚ ኣዋጣረ ህሞት ሓደ ምሸት ካብቲ ዝነበሮ ቦታ ተጸዊዑ ድራር ለይቲ ኸብጽሕ ተበገሰ ናብቲ ኣዛዚ ብርጌድ ዝነበሮ ቦታ ዝኸደሉ ዝነበረ መንገዲ ቆለበ እትመስል ወርሒ ደሚቑ ነበረ ድንን ኢሉ መንገዱ እንዳቐጸለ በቐረባ ማዕዶ ሓንቲ ኸላሽና ብጸጋማይ ኢዳ ሒዛ ኣብ የማናይ ከብዲ ኢዳ ቦምባ ጠብጠብ እናበለት ኣብ ትኩር ሓለዋ ዝተጸምደት ተጋዳሊት ረኣየ ምስ ቀረባ ሳባ ላምፐን መንባራ ፈለጠ ሳባ ተዳሃየ ብሕሽኽታ ቀስበል መን ኢኻ መለሰትሉ ዝሓዘታ ቦምባ ጠብጠብ እናበለት እንታይ ዳ ረኣየን እንዶ ኣብ ስታሕት እንህልዋ ሰሎሞን ናብቲ ሳባ ዝነበረቶ ድፋዕ ተጸጊዑ ቀልቀል ምስ በለ በብዓይነቱ ኣራእስ ወተሃደራት ጸላኢ ረኣየ ድራር ለይቲ ሓቢሩ ድማ ናብ መራሕ መስርዕ ገጹ ሕልፍ በለ ፊሊጶስ ኣዛዚ ብርጌድ ምስተን መሳርዕ ሓይልታት ምስ ጸንሖ ገረሞ መራሕ ብርጌድ ዝኣክል ኣዛዚ ኣብኡ ክጸንሖ ኣይተጸበየን
ኣብታ ቦታ ኸበጽሕን ሳባላምፐን ተረርዋ ዝነበረት ቦምባ ደርብያ ከላሽና ኸተነቁን ሓደ ኾነ። ከባቢ ሰዓት 10 ናይ ለይቲ እዩ። ካሜራ ሰሎሙን ካብ ቦታ እትወጸሉ እዋን ኣይነበረን። ምስልታት ናይቲ እዋን ድማ ኣብ ካሜራ ዘይኮነ ኣብ እምሩ ቀሪጽዎ ክሰግር ተገደደ። መሬት ኣብ መውግሑ ካሜራ ምስ ጭራ ብርሃን ናይ ተሓዳስ ዕለት ተበራብረት። ኣብቲ ዝቐጸለ ኹናት ተጋዳላይ ዓሊ ማንጁስ ረድዮ ርክቡ ገዲፉ ክላሽን ኣልዒሉ እናተኮሰ ብሬን ዝሓዙ መጋድልቱ ኣብ ጎኑ ኣትኪሎም እናተዋግኡ ኣብ ጸቂሕ ሓንቲ ኸውሒ ኣዝጊቡ ገለቕላዓት ወሰደ። ሻድሻይ ወራር ተዛዚሙ ተዛማዲ ዕረፍቱን ተረኸበ። እንዳ ዜና ካብ ነውስ ወከፍ ብርጌድ ሓሙሽተ ስእልታት መሪጾም 129 ኣብ ዝዓቐኑ ፍሬም ገይሮም ዘዳልዎ ኤግዚቢሽን ስእሊ ኣብ ሓይልታት እናዞረ ንምርኢት ቀረበ። ኣብቲ ምርኢት ተጋዳሊት ያሺካ ሰነደቶ ገለ ስእልታት ምስ ቀረበ ሰሎሙን እምበርዶ ኣነስ ኢሉ ክሳብ ዝብል ኮነ። ንሱን ተጋዳልቲ ሰኣልቲ ብጾቱን ኣምስናት ታሪኽ ዘበርከትዎ እጃም በቶም ነቲ ምርኢት ዝተዓዘቡ ተጋዳልቲ ንኣዳም ርከቡ ሕልናዊ ዕግበት ፈጠረሉ። እቶም ኣብ ግዜ ማእቶት ይኹን ምስራሕ ድፍዓትን ካናለታትን ኪድግደፈና ስእሊ ተራእይዎ እናበሉ ገጽ ዝኸልእዎ ዝነበሩ ተጋዳልቲ ዋ ኣንታ ክንደይ ጽቡቕ ዳኣ ስእሊ እናበሉ ሓድሕዶም ክዕልሉን ከድንቑን ምስ ሰምዖም ዝያዳ ፍናን ረኺቡ ቐኒ። ሰላሕታ ወራር ሰሎሙን ምስታ ሚካኤል ገብረ ዋህድ ወዲ ቐሺ ዝመርሓ ቦጠሎና ሓደ እዩ ሳንጡ ተሓንጊጡ ወፊሩ። እቲ ኣዝዩ ዝፈትዎ ጸጋይ ዓርኩ ኦፕሬተር ብርጌድ ኮይኑ ምስኡ ነይሩ። ካብ ዝለዓለ ክሳብ ዝተሓተ ጽፍሒ ዝነበሮ ተጋዳላይ ናይ ተኣሃዱ ንምሕዝነትን ፍቕርን ሰሎሙንን ጸጋይን ኣጸቢቑ ይዝፈልጥ። ክልቲኦም ብቑመት ኮነ ክብደት ማዕረዮም። ካብ እንዳ ቁጠባ ቡናዊ ዝሕብሩ ፖሊስተር ስረ ኣብ ኣውገት ካብ ጸላእ ዝተረኽበ ሓደ ሕብሩ ካምቻ ተዋሂቦም ብፍሉይ ክንክንን ሓሌትን እዮም ዝተሓዙ ዝነበሩ። ኣብዚ ሰላሒሉ ዝጀመረ ሰላሕታ ወራር ከዓ ክልቲኦም ኣብ ማእከል ብጾቶም እናተጫረቑን እናዕለሉን ናብ ወሳኒ ኹናት ተበገሱ። ወዲ ቐሺ መሪሕዎም ናብታ ሳልሳይቲ ቦጠሎኒ ዝነበረታ ድፋዕ ምስ በጽሑ ሰሎሙን ሓደ ዝተማረኸ ወተሃደር ኣብ እግሪ ጎቦ ተጸጊዑ ረአየ። እቲ ወተሃደር ገለ ሓበሬታ እንተተረኽቦ እንዳስለያ ክሳብ ዝመጽዎ እዩ ዝጽበ ዝነበረ። ኣብ ውሽጢ ከምዚ ዝበለ ኹነት ከኣያ እታ ልዕሊ ሚግ ተስጊ ሄሊኮፕተር ብትሕቲ ዝነበርዎ ጎቦ ሰላሒላ ዝመጸት እናተኮሰት ተጸጊዓቶም እናሓለፈት ሰሎሙን ካሜሩ ይሒዙ ኣብ ሓደ ጸግዒ ተላሕገ። ኣብረርታ ክሳብ ዝረአዩ ትሒታ ነቲ ዝነበርዎ ጎቦ ብፋክረስ ምስ ገጨበቶ ግን መልጎም ካሜሩ ክጠውቕ ኣይከኣለን። ማዕረቶም ምስ መሬት ልሕጊሎም በጥ ዝበሉ ብጾቱ በጥዳ ኣበለ። ሄሊኮፕተር ከይዳ እናተባህለ መሊሳ ተመልሰት። ሕጂ ግን ካብ ዓይነ ካሜሩ ኣይምለጠትን። ሓንቲ ቅላዕ ወሲዱ በጥ ክብልን ኣይሂ ፋክረስ ኣብ ልዕሊ እቲ ጎቦ ክዘንብን ሓደ ኾነ። እቲ ጎቦ ብትክት ዓብሊኹ ኩላ ሰብ ካብ ዝተላሕገቶ ምስ ምሕላፍ ናይታ ሄሊኮፕተር ብድድ በለት። ሰሎሙን ተንስኡ የማነ ጸጋሙ ጠመተ። እቲ ምሩኽ ወተሃደር ኣብቲ ዝነበሮ ኣይነበረን። ተመታቲሩ ተበታተነ። ሰሎሙን ነፍሱ ግንብንበሎም ጸጋይከ ኢሉ ሓተተ። ሰሎሙን ህወኺሉ በትሎ መለስሉ ሰመረን ዓጣን ኣበያብቲ ኢሉ ናብቲ ዘመልከቱሉ ኣንፈት ጠመተ። ክሪኦ ግን ኣይከኣለን። ተጋዳሊት ኣብረት ኣምሓረይቲ ናብኡ ቐሪባ በዚ ድሕሪት በለቶ። በዓል ሰመረውን ንሰሎሙን ናብኦም ክመጽእ ተዳሃይዎ። ሰሎሙን ሕጂ ውረድ፣ መምህር ተስፋይ ቀለታ ኣብዚ ምሳና ክጸኒሑ ንስኻ ግን ናብ ሰሎሙን ቀባቢልዎም ነብረት ኣምሓረይቲ ዓቲቡ ጣመታ። ንብዓታ ካብ ዓይና ክትመልሶ ክትቃለስ ረኣያ። ኪድ ስምዓዮም በለቶ ሕንቕንቕና በለት። ሰሎሙን ካሜሩ ኣብ ክሳዱ ሳንጡ ኣብ ኢዱ አንጠልጢሉ ተበገሰ።
መሊሱ ግን ደው ኢሉ ዕንድ በለ ናብታ ጸጋይ ዝነበረላ ዓባይ ከውሒ ገጹ ጠመተ ኣብ ልዕሊ እታ ከውሒ ኣሰር ጸጋይ ክርኢ ካለን ውዒደም ግን ጸረር እናበለ ንታሕቲ ወሪዱ በቲ መሬት ክስተራየ ነታ ኣብ ኣፍ ልቧ ዒማ ዝጸንሐት ካሜራ ኣልዒሉ ንጸጋይ ካብ ዘይረኸበ ነቲ ውዒዶሙ ኣነጻጺሩ ክልተ ቅላዕ ወሰደ ሓንሳብ ደው ኢሉ ድማ ነታ ብደም ዝጨቀወት ከውሒ ፈዚዙ ጠመታ ሰሎሞን ተበገስባ ተዳሃየቶ ኣምሓረይቲ ሕራይ ከይደለኹ ኢሉ ሱግሚ ብእግርን ብሓሳባትን ተተሓሓዞ ኣብ ኣሰር ናይቲ ደም ኪነታ ካሜራ ዝሰነደቶ ቅላዕ ምስሊ ናይቲ ማዕጓር ኮርዳት ጸጉሩ እንክስሕቕ ኣዒንቱ ዝጠፍኣ በሊሕን ተፈታውን ብጻዩ ኣብ ኣእምሩ እናሻዕና ተኸተሎ ኪነቲ ዝነበርዎ ቁልቁለት ሃተፈ ዓመት 1984 بمدرخ تبقسو هزباو جنباريا أتللم مدرخ مكلخالن جالانتن تسجرو أفلما مدرخ تبقسو نوك أو إزراريكا كاب جنبار سميناو مبرق ساحل نمرمساس زاد اللي مدلاواتن مصنعتن تسازمام سلامون ون أبتا قدلاوي إجامو خبر كتالاستو هابوتو مياسئلي نتن كاب شدشتا ناب عسرتا كبزبلا باكوتات فيلم مستخابو زي تفلا تصاب زصحفلا محضرون كاب افلبو زي تورد كاميرون عادقو مس حيلتات بوطلون حاده تسرعم ابتقدم يتبقسو اتفرقليت جمره برقاو متقعتي بعين سلامون منبر بخاميروس ايتسندن قدماي دفع صلاي تبسيعو هجوم نقدميت قصلم عند 23 نا ممريا صلاي مساتو وغن ابتخوتا صلام مكاميرا سلامون زبرا بركستت متام صلاي نتا افكبابي اوغت سنبره مولو نبرتون براتون حورك يعلو سلازهادمه اوغت مسكبابيا بتبارع اساتو غمرات تفز نبرت كتمثل كعبلت سلامون كاميرون قال خبلو نيروام نتي بانا بارع كم برهان تتقيمو كاميرو انتصرم تقرأ لي حفون مرحبا طولاني مسملكتو يردانوس اتحادة ردي حالو حيزو اتحادة خاا بي ارست حنجيت انكالو افريم نايتا خاميرا اقتوام ابدندس وطيوم نقدميت الناس قومو نتبا قدميوم زنبرها الحالتا كم بانا برهان تدغيمو كلتا سلستا قلعات وسادا كابتا زنبروا قوبو نافتو غولا قول مسورو دوغن كونتات تقيايرم تعقت ايت بزحم دبدب مرتراتن كبيد براتن قرارة نفرت قعرة حشكت سراوي تسلاون تانكتاتونا سراسرة نتخسير وزت أن حبوتاتات كمالس تحنددم مريت واج بلد تسلاقي كاو أوقات نشانخ يمان بزلو قلاقل جيرو نتابع السلامون زنبروا بطلانين مخردان قويم نساتهم كا نابتا كموات أوزت أمتوا ترتر قدممو كبصحو قيايو مريت كم أفعنكي زبابت نفتم كبابا استقربت بوطولوني نايموتن حية مخته أكايدت أوشت إي كم زبلا وطرون انتوحنا كاميرا سلامون سقايبلتن نودق أشي مسحادة مانجوز أفريم أتوتو أهيت آيت أب أقر سلامون تشتش النابلة مأزنن نتتصرن كاميرو كحلو تعرم ودقشي نتأب تقابي ترتر زنبرة ودشوا بعوتا خطوع ودشوا يلو أفو مسكفته اتمانجوس ببزحتي أبتقو زورد زنبرة اي تشماقيقو قدو تصويقون كالو كأج أبلت ياشيكام نيحاديو يفلت حنتقلع السنة التسلي برقز تسنيلو نزسمعو البقالات يقلتو هياو زربا كم زهلو امن توصلمو النبرام ود شوان ود قشن أتا ترتر مسألة تراخيبهم ناي إد بيد قدم كونام بوطلون حدا إنها تتقصد نبعال ود شوا تحوست قدامي فتانا مدمساس وك أو إز حاقوا فاقات إيمو فشلا اتب مفشال قدامي تبقسو أسنانو حرقم زقانيه تقارلاي أول حنايتا سنبرات قديفات اللو زحلفت علت داقماي توديبو تسألعي أبتزانن كالو قاتل مدري حدقا ودقو
19 መጋቢት 1984 ሰሎሞን ዝነበረ ኣሃዱ ብድሮያ ኣብ እግርናይታ ጸላኢ ዝነበረ ጎቦ ተጸጊዓ ዝሓደረት ኣብታ ኣጋምሸት እቲኣ ኸኣ ንዓይኒ ካሜራ ሰሎሞን ሰሓበት ስእሊ ኮፍ በለት እታ ተጋዳሊት ነታ ናብ ኣዘነጻጸረት ካሜራ ኣየስተባሃለትላን ብረታ ኣብቲ ተወጢሩ ዝነበረ ኣስላፋ ኣጸጊዓ ኣብ ሓለዋያ ተጸሚዳ ነይራ ዓይኒ ካሜራ ነዛ ነጸላኣ ጠውያ ቁምጣ ስረኣ ወድያ ኣብ ጥቓ ቆጥቋጥ ተጸጊዓ እግራ ሓጺፋ ዝነበረት ተጋዳሊት ሙሉእ ብሙሉእ ኣፍሬ ማእተዋ ሰሎሞን ክልተ ቕልዓ ወሰደ ተበገስ ተባሂሉ ኩናት ክጅምርን ወዲ ፍርዙን ሽዊሉ ክህንደድን ሓደ ኾነ ካሜራ ሰሎሞን ግን ኣይሓዘቶን ሙሉእ ለይቲ ኩናት ሓዲሩ ንጽባሒቱን ቀጸለ ቀውቀው ትብል ፀሓይ ግዜ ኣኺሉ ኣርከበት ተበገስ ስለጥ ኣርከብ ኮይኑ በዓል ሰሎሞን ማርሳ ተኽላይ በጽሑ ኣሻቡ ሰሎሞን ነቲ ባሕሪ ምስ ረኣየ ነታ ተወሊዱ ዝዓብየላ ባጽዕ ዘከረ ክሕምብሴ ግን ኣይበለን ነቶም ምስ ክዳውንቶም ኣብቲ ባሕሪ ጨብሮቕ ክብሉ ዝጀመሩ ተጋደልቲ ሲኢሉ ደኣ ናብተን ኣብ ገማግም ባሕሪ ተሸኺለን ዝተረፋ ታንክታት ጸላኢ ኣበለ ካሜርኡ ተዛንያ ብርክት ዝበለ ቐልዓት ከተዋህልል ወዓለት በዓል ሰሎሞን ድሕሪ ምድምሳስ ውቃው እዝ ኣብ ግራትዮም ዓሪዶም ግጥም ጎላጉል ቀጺሉ ነፈርቲ ኣብ ርእሲ ርእስና ሰዓባ ንመሬት ክሓርሶኦ ጀመራ ሰሎሞን ካሜሩ ኣዋዲዱ መልጎም ክጸቀጥ እናበለ ቶኪሳ በጥበሉ ዝብል ዋዕታ ብጾቱ ሰሚዑ ኣብ መሬት ተላሕገ እታ ምስ መሬት ዘላሓገቶም ነፋሪት 200 ሜትሮ ርሒቓ ምስ ጎቦ ተላቲማ ተሓምሸሸት ወዲቓ ዝብል ዋዕዋዕታ ምስቲ ብታሕጓስ ንላዕሊ ዝትኮስ ዝነበረ ጥያየት ተደማሚሩ ንሰሎሞን ካብ ትበጥ ዝበሎ ብቕጽበት ደው ኣበሎሞ ኢሉ ነታ ኣገዳሲት ሰነድ ብዘይምስኣሉ ምስ ነብሱ ተራገመ ብቕጽበት ናታ ዝወደቐት ነፋሪት ጎዩ ግን ድሮ ነቶም ኣብ ልዕሊ ኣደይቦም ንላዕሊ ዝትኩሱ ዝነበሩ ተጋደልቲ ኣርከበሎም ነታ ኻብታ ነፋሪት ብጃንጥላ ዝወረደ ፓይሎት በዛብህ ጴጥሮስ ግን ኣይርከበሉን ድሮ ብመኪና ናብቲ ዝምልከቶ ቦታ ኸይዱ ጸንሖ ሕጂ ድሕሪ 30 ዓመት ነቲ ጽባሕ ክዛረብዩ ጽባሕ ታሪኽ ከዘንቱዩ እናበለ ሰኣሎ ስእልታት ኣብ ዝተፈላለየ ኣጋጣሚ ጎፍ ክብሎን ከሎ ርዩ ኣይጸግቦን እዩ ነፍሲ ወከፍ ስእሊ ብድሕሪኣ ዝሓዘቶ ዛንታ ኣብ ሓሳቡ ቅምጥ ኢሉ እናመጾ ምስኡ ይዛረብ ምስኡ ይዕልል ንተጋዳሊት ያሽካውን ረሲዕዋ ኣይፈልጥን ወይ ዓይኑ መግፊሒት ኣፉላማ ዘይና ታኸተል ምስተጨሪማ ምጸላኢ ተንጋኔ ኣይ ክንደይ ምጣዓሚ ምጸላኢ ተንጋኔ ኣይ ክንደይ ምጣዓሚ ምዝዕሱ ተንጋኔ ኣይ ክንደይ ምጣዓሚ ምዝዕሱ ተንጋኔ ምስትዕሱ ተንጋኔ ኣይ ክንደይ ምጣዓሚ ኣይ ክንደይ ምጣዓሚ ክቡራትን ክቡራንን ተኸታተልትና ናይ ሎሚ ትሕዝቶና ኣብዚ ፈጺምና ኣለና ስለ ምክትታልኩም ኣዝና ነመስግነኩም ዘለዓለማዊ ዝኽሪ ንሰማዕታትና ዓወትና ዓፋሽ ምጸላኢ ተንጋኔ ዝዕሱ ተንጋኔ ምጸላኢ ኣይ ክንደይ ምጣዓሚ ምጸላኢ ተንጋኔ ኣይ ክንደይ ምጣዓሚ ኣሽዱዱ ርእሲ ዘይብሉ ሸንጎ ተወሊዱ ሓንጅግናዮ ኣብ ጎልጎል ኣብቲ ሜዳ ተመሊሱ ዘይብሉ በረኾዳ
مصلاي تنغاني مصلاي تنغاني مصلاي تنغاني مزحسوب تنغاني اي خندي مطعمي مزحسوب تنغاني مزحسوب تنغاني مستعسوب تنغاني مستعسوب تنغاني اي خندي مطعمي إلا لمو إلا لمو لا لمو إلا لمو إلا لمو إلا لمو نعم تعلم دوتا تقيمو زي تقبكا إتوا نتحوي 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 كم عملكا بدوكا خطئوي مصلاي تنغاني مزعسوب تنغاني مستعسوب تنغاني مستعسوب تنغاني هاي غندي مطعمي مصلاي تنغاني مصلاي تنغاني مصلاي تنغاني مزحسوب تنغاني اي غندي مطعمي أشددو نشددو شددو أشددو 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 قتيمو زيت كل توليدو كل تطييتي تقص كابون دعي كاون دعي كابون دعي كاون دعي كابون دعي كاون دعي كفرت تحسيرنا قرع قرعي مصلاي تنغاني مصلاي تنغاني مزحسوب تنغاني عبتحلو تنغاني اي خندي مطعمي مصلاي تنغاني مصلاي تنغاني مصلاي تنغاني مصلاي تنغاني اي خندي مطعمي إلا لمو إلا لمو لا لمو إلا لمو إلا لمو إلا لمو كورني لوم سخينات يا سلام ويا عينه مكفحت أفولاما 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 زينا تختل مستشريما مصلاي تنغاني مصلاي تنغاني مصلاي تنغاني مصلاي تنغاني اي خندي مطعمي مصلاي تنغاني مصلاي تنغاني مصلاي تنغاني مصلاي تنغاني اي خندي مطعمي مزعسوب تنغاني مزعسوب تنغاني اي خندي مطعمي مزعسوب تنغاني مستعسوب تنغاني اي خندي مطعمي اي خندي مطعمي اي خندي مطعمي اي خندي مطعمي